سلام صحتكم يخون نايلة ما عندنا نتي كاني نشتي مسج علاتني بزخا كنسرني ناي جونن سلطن مالتي زغنة تتكايتلو بتعمي زحزن شيطانا من قحوات كوينو يندعد علينا الله مالتي نسوخ اني تخيلنا كرقيلنا ونستوعلو اللي يقبالنا قدام النت جوني نسلطنه مجمري أتاكيرو مالتيو حدا نكر الرقاقص خير خبه موسو خيطة مخاره تي أتاك زقبورو نكر كأن قليل أيكونن هو السبيح لي فكاي بهزولو ما قلنا نعم نفلتو خاسلطنه سي يدي كونن يدو سلزي كونه هاني كلهم تقارو غير كاديخا إلهم وين تايز نكر إلهم أي مجمع رأيوان ويكان أبكورت قصدو أي رعنان كلها سبسق إلى عنيرا ندام بوزحات سبات زدقفو نسلطنه አይነበሩም ክብል ክእል እየ ምክንያቱ ብዙሓት ሰባት ኣይተዛረቡን ኩሉ ሰብ ስቕ ኢሉ እዩ ነይሩ እንደብ ውሽጢ ድውልሉ ድማ ኣይድውሉን ኣይፈልጥን ሕጂ ግን ሰልጠነ ከይዱ ናብ ተዓዲ ዘሎ ማለት እዩ ክኾስ ገለ ክብል ከሎ ኣነ ብዛ ነፍሰይ ቅር ኢላትኒ ምክንያቱ እዞም ክልተ ሰባት ኣሕዋት እዮም ሰልጠነ ኣብዚኣ ኣይሓሰበላን ምክንያቱ 10 ግዜ ዳ ጆኒ ይለፍልፍ እምበረ ሓቅነት ስለዘይብሉ ኩሉ ሰብ ስለዝፈልጦ ንዝስ ክንዕቆ እዩ ነይሩ ምክንያቱ ሓደ ትግራዋይ ብምዃኑ ጥራሕ በዚ ሕጂ ዘለናዮ ግዜ ሸይጣን ኣብ መንጎ ስለዝቃለሰና ዘሎ ክንጥንቀቕ ኣለና ንገብሮ ነገራት እዚኣቶም ሲመሻኽ ንባዕሎም ኣብ ሕማቕ ኩነታት እዮም ዘለዉ እቲ ጆኖሳይድ ኣሕዋትና እዮም ገይሮሞ ተበልና እቲ ዝካየድ ዘሎ ስኒ ቀሊል ኣይኮነን እቲ ጆኖሳይድ ኣሕዋትና እዮም ገይሮም ኣሕዋትና እዮም ክንደይ ነገር ኣጥፊኦም ዘለዉ ኣብ ትግራይ ንሱ ጥራሕ ዘይኮነ ኻኒ ኣሕዋትና እዮም ዓቂፎምልና ዘለዉ እንዳወንዚ ነተቃሩስ እንድዒ ማለሲ ኣዶኖ ኣነ ኣመስጊን ኣይፀቡምን እያ እዚኣ ማለሲ ኣመስጊነስ ኣይፀቡምን እንታይ ገለ ዓይነት ፀጋ ይህብዎም ጎይታ ብጣዕሚ ዝምስገኑ ሰባት እዮም እዚታት ርኢና ከዓኒ ንከምዚ ዓይነት ሰብ ክዛረብ ከሎ ኢግኖር ኢኻ ትገብሮ ምክንያቱ እቲ ሓፈሻ ትግራይ ኢኻ ትርኢ እምበር ንሓደ ክልተ ሰብ ከምዚ ኢሎም ኢልካ ማዕረ ኣብ ኮርት ናብ ገለን ዘኽይድ ኣይነበረን ባህሊት እየ ሕጂ ከዓ ካብ ኮነ ከዓኒ እዞም ኩሎም ተጋሩ ወፂኦም ስለምንታይ ምሳኻ ኢና ደው ንብል ከመይ ገይሩ ከም ዝገብረካ ኢሎም መብዛሕትኦም ኣብ ማዕረ ይውሕድዎም ዘለዉ ንሰልጠነ እዚ ኸዓኒ ጌጋ እዩ ልክዕ ናይ ሻዕብያ ስራሕ እዮም ዝሰርሑ ዘለዉ ምክንያቱ ሻዕብያ እንታይ ይብለና ኣሎ ንዓና ስለምንታይ ደው ትብሉ ምስ ተጋሩ ምስ ሰራዊትኩም ደው ዘይትብሉ ምስ ዓድኩም ደው ዘይትብሉ እዮም ዝብሉና ዘሎ ንሕና ንሓቂ ኢና ደው ንብል ኢልና ተጋሩ ከዓ ሕጂ እዞም ሓደ ሰባት ምስኡ ኮይኖም ዝዕልሉ ዘለዉ ንሓቂ ይኮኑን ደው ዝብሉ ዘለዉ እንታይ ደኣ ወገንነት እዮም ዘርእዩ ዘለዉ እዚ ከዓ ኣምላኽ ዘይፈትዎ ስራሕ እዩ እቲ ሓቂ ንኽወፅእ ኢሎም ከዓኒ እስኪ ድሓን ይግበሮ ክንሪኦ ኢና መኒኦም ሓቂ ከም ዘለዉ ኣይበሉን ጥራሕ ስለምንታይ ዝኸስስ ኢሎም ዝሓርኩ ዘለዉ ምስ ተኸሰሰ ባዕላቶም ቀዳምነት ዘይከሰስዎ ስለምንታይ እንደ ሓቂ ክወፅእ ደልዮሞ ሓዲኡ ክንፈልጥ ዘይብሉ ናይ ብሓቂ ገይርዎ ነይሩ ሰልጠን ኢሎም ዝሓስቡ ነይሮም ተዝኾኑ ባዕላቶም ቀዳምነት መኸሰሱ ነይሮም እዚኣ ናተይ ፖይንት ግን ስለዘይኣምንሉ ኣይገበርዎን ኢግኖር እዮም ገይሮሞ ነይሮም ሕጂ ምስ ከሰሰ ግን ምስ ሓወና ኢና ደው ንብል ንስኻትኩም ኤርትራውያን ክንደይ ዘረባታት ዘይድሊ ዘረባታት ልክዕ ናይ ሻዕብያ ጠባይ እዚ ናይ ተጋሩ ጠባይ ኣይኮነን በፍጹም ትግራዋይ ከምኡ ይኮነን ንሕና ሓሲ ኣሕዋት ኢና ክንብል ከለና ስኒ ኣሕዋት ኢና ወላቶም ኤርትራውያን ኣሕዋትና ይኮኑ ኢሎም ተጋሩ ተፀረፍዎ ወላቶም ተጋሩ ኤርትራውያን ኣሕዋትና ይኮንኩም ተፀረፍኩም ናፈቲኩም ፀሊኩም ኣሕዋት ኢና ንንዶ መሳኻትኩም ሲ ኢትዮጵያ ብምልእቲ ናህናያ ጎይታ ብሓንቲ ዓይኒ ዝርአና ንኩላህና እዚ ናይ ሸይጣን ስራሕ ተገደፍናዮ ይሓይሽ ይብል ኣነ ሕጂ ከዓነ ኣነ ዝብል እግዚኣብሔር ጎይታ ኣብዚ እንዲበፂሑ ዘሎ እቲ ሓደ ይዕረቕ ንብል እቲ ሓደ ክኸስስ የብል እቲ ሓደ ገለብል ኦሮማይ ተወዲኡ እዩ እቲ ሓቂ ባዕሉ ክፈርዶ እዩ ፍርዲ ቤት ክፈርዶ እዩ እምበር ኣነ ዝረኣየኒ ከምዚ እያ ነይራ ቀዲምካ ክትሓስብ ኣለካ
ተኸዳዲምካ ጎይኻ ዓደይ ትብሎ ዝነበረት ኣሎ እንዳ ጎይኻ ዓጠቃይ ሰረስ ይወድቕ ገለ ዝበሃል ኣሎ ከምኡ እዩ ኮይኑ በቃ ተሓፂፅካ ትገብሮ ነገር ሓደ ግዜ ከይሓሰብካሉ ፅቡቅ ኣይኮነን ንሕና ኣሕዋት ምዃንና ስለዘይተርፈና ኩሉ ግዜ ንገብሮ ንፈልጥ ኣለና ክንደይ ባኣና ተዛረቡ ክንደይ ዝፀረፉና ክንደይ ዝሓሰቡና እሞ ከይድና ኣብ ኮርት ክንወስዶም ኢና ኮርት ዝወሰዱ ሻዕብያ እዮም ንሳቶም እዮም ኩሉ ሽግር ዝኣግድዎ ዘለዉ ንሳቶም እዮም ኩሉ ኢቪል ዝተኽእሉ ዘለዉ ኣነ ዝውሰድ ኮይኑ ንዓታቶም ወሰድኩ ይብል በቃ እግዚኣብሔር ጎይታ ምስ ኩላትና ይኹን ጋድ ብለስ